ሃሌሉያ እስክባረኽዎም ሃሌሉያ አንደበቶም ናይ እግዚአብሔር ኃይል ይኸውን ኢየሱስ ንሳቶም ተሳጊሮም ንዓና ከሳግሩና ንሳቶም ደይቦም ንዓና ከደይቡና እስኪ ባረኽዎም እስኪ ሃሌሉያ ዘበኖም ብሩኽ ይኹን እስኪ ህይወቶም ብሩኽ ይኹን ሃሌሉያ ናይ እግዚአብሔር ኃይል ኣብ ልዕሊኦም ይገለጽ ናይ እግዚአብሔር ቅብዓት ኣብ ልዕሊኦም ይገለጽ እግዚአብሔር ሆይ ንብዙሓት ምጽና ግበሮም ንብዙሓት ምጥሓስ ግበሮም ንብዙሓት ምስጋር ግበሮም እግዚአብሔር ሆይ ኃይልኻ ኣብ ልዕሊኦም ግለጽ ብስም ኢየሱስ አሜን ኦኬ እንኳን ብድሓን መጻኹም እግዚአብሔር ይመስገን ኢየሱስ ክርስቶስ ጎይታ እዩ ቅድምህና ኣብዚ መተንባህታ ምዝራበይ ሓንቲ ኣብ ውሽጢ እትመላለስ ቃል ራሲ ደስ ኢየሱስ ብዛዕባ ሞቱ ንደቂ መዘመራን ክነግሮም ከሎ ክመውት ምትሱ ቲዮም ኣብ ዙርዩ ዘሎ ከዓ ብዛዕባ ትሞት ናቱ ሲጭነቁ ነበሩ ድሓር ኢየሱስ ሓደ ቃል ተዛሪቦ ታደስ ዝበለተንስ ወዲ ሰብሲ ከምቲ ዝተጻሓፎስ እንታይ ይገብር እዩ ከምቲ ዝተጻሓፎ እዩ ዝኸውን ኢየሱስ መጽእ ክውለድ ክመውት ምዃኑሲ ከምቲ ጽሑፍ ዝኸይድ ወይሉ ዳኣት ዘትሕዘኒ ኢሉ ነቲ ከተሕዞ ዝደልየ ይጥቅሞሞ ወዲ ሰብ ግን ከምቲ ዝተጻሓፈሉ እዩ ዝኸይድ ስለዚ እቲ ኣብ ዙርያና ንሪኦ ዘለና ከምቲ ዝተጻሓፈ እዩ ድኸይድ ኣነ ንስኻትኩም ግና ምግጣም ምስ ኣምላኽ ይኹነልና ምስ ኣምላኽ ምግጣም ይኹነልና ከምቲ ሱ ዝበለና ኮይና ክንመላለስ ኣምላኽ ይደልየና ማለት እዩ እግዚአብሔር ይመስገን ኣብ ቅድመ መተንባህታና ምምጻይ ክልተ ኣጋይሽ ኣብ ቅድሜና ንሪኣ ኣለና ሓፍትና ጽግሬዳ ኣብ ዝነራ ሕጁን ትምለሳላ እንኳን ደሓ መጽእ በልዋ ኣብዚያ ነራ ካብዚያ ሙቭ ጌራ ሕጁን ትምለሳላ እግዚአብሔር ይባርክ እንኳን ደሓ መጽእ ጽጉየ ሓደ ሓውናኻ ኣብ ዝሪያ ኣለኹ ንሱ በዓሉ ነፍሱ ኸላለየኩም እዩ አሜን አሜን ባድሃ መጽኻ በሐቂ እግዚአብሔር ሰናዩ ኩሉ ትስ ዝገብሮ ይዝኸውን አምላኽ ኣብ ልዕሊኻ ሰናዩ እንኳን ደሓ መጽኻ እንኳን ቤት አምላኽ ቤቴልካ ተሓወስካና እግዚአብሔር ይባርካ ተባረኹ ኣብ ቅድሜና ዘሎ ሰሙናት ናይ ጾምን ጸሎትን ፕሮግራም ኣለና ካብ ሶኒ ክሳብ ቀዳም ኩላትና ከም ከኣልናዮ መጠን ብጾም በና ሰዓት 6 ፈረቃን ኣብዚያ መጺና ናይ ሓንቲ ሰዓት ናይ ሓባር ጸሎት ክንገብርና ማለት ስለዚ ካብ ጽባእ ሶኒ ድጅምር ክሳብ ቀዳም ኣለና ማለት እዩ እቲ ካልኣይቲ ከዓ እቲ ካልኣይ ኣብ ቅድሜና ዘለው ፓስተር ዳንኤል ኮንፈረንስ ኣለና ካብ ፍራይዴይ 12 ክሳብ ሳንደይ 14 ናይ ኮንፈረንስ ፓስተር ዳንኤል ተከታተልዎን ዳንኤል ተስፋይ ተከታተልዎን ተኾንኩም ኣብ ዩቲዩብ ፍረ ፕሮዳክት ዝብል ያ ኣብውለው ንሱ ክመጻ ከገልግለና እዩ ነዚን ሰለስተ ክልተ መዓልቲ ካብ ፍራይዴይ ክሳብ ሳንደይ ሰለስተ መዓልቲ ያ ሰለስተ መዓልቲ ኣብ ዝኾንኩም ክትግልገሉ ቤት አምላኽ ጽዋዕኩም አላ እግዚአብሔር ይባርኩም ያ ፍራይዴይ ካብ 6 ፈረቃን ሰንበታታ መደበኛ ፕሮግራምና ማለት እዩ ድህርያ ዘለ ዓርብ ፍራይዴይ 12 ኣብዚያ መይ 12 ኮንፈረንስ ኣለና ሓቢርኩም ምሳና ክትሓብሩን ቤት አምላኽ ጽዋዕኩም አላ እግዚአብሔር ይባርኩም እስኪ ናብቲ ዝመጽእ ቃል አምላኽ ቅድመ መኻና እሺ ማዋ እስኪ እርሻን ሓፍቴና ኣብ ዘኽት መጽያ ዲያቆን ጽልየልና እሺ
بوجينا دما اسكي قال أملاخ زكافلنا حاول بوندا تصلنا እግዚአብሔር أب ነገራትና ጉዳይ ያለው በቃሉ በሁሉ ነገር ከዛረበናይ እግዚአብሔር ይባርክ ብሩህን ቅዱስን ሕያውን ዘላለማውን ዝኾንካ እግዚአብሔር አምላኽና ነመስግነካ ኣለና ግሩም ዝኾነ ናይ አምልኾ ፕሮግራም ጸኒሕና እግዚአብሔር ባረኩም መዘምራን ሕጂ ድማ እግዚአብሔር አምላኽ ካብቲ ዝሃብካና ናብ ቤትካ ሒዝና መጺና ኣለና ብኡ ድማ ክትባረኸና ነቶም ከምጽኡ ዘይከኣል ድማ እግዚአብሔር አምላኽ ብኩሉ ክትረድኦም ብሽም ኢየሱስ ክርስቶስ ስም ሓደ አምላኽ አሜን كوركي كاب هابتي تحرى مخانكا مكا كابدك سبن السخاس تطبق مخانكا يسوس قويتا فقريغا يسوس ممر فقريغا يسوس أبو فقريغا يسوس منش فقريغا سمام لخنا استبارك يخون ودو باريخنا ساين ودونينا نغزافير مكنياتهم كل سكابو خوين لنا سلدخونه እግዚአብሔር አምላክ ይመስገን ቋዳሐን መጻኩም ክብለኩም ፈቱ ደጊመ ከያቱም እዚ ቤት አምላክ እዩ ናብ ቤት አምላክ ንخيድ መስበሉኒ ተሐጎስኩ ኩሉ ሰዓት ባህድ ብለን ንጠቅስ ያዚያ ከያቱም ኣብ ቤት አምላክ ሓጎስ ይደሉ ካለ ነገር የለን ኣብ ቤት አምላክ ሰላም ይደሉ ጭንቀት የለ ገለ የለ ወዶ ክንዝምር ከለናስ ኩሉ ናቡ ደርቢና ይዩና ኢየሱስ ክንብል ከለና ሁሉ ይወስዶ እግዚአብሔር አምላክ ተባረከ ይሁን ካለ ነገርና ገዲፍና ሕጂ ድማ እግዚአብሔር አምላክ ክዛረበና ዝደለዮ ነገር አለ ማለት ድልዋት ኮይና ንጸበዩ መንፈስ ቅዱስ ክዛረበና ዝደለዮ ሓደ ነገር አለ ማለት ይላስ ንጸበይ አነ ይኩንኩን አብዝል ዛረብ ደለኹ ግን ከፍቀደሉ እግዚአብሔር አምላክ በአይገሩ ክዛረብ እቲ መንፈስ ቅዱስ ኣብ ልበይ ደሕደሮ ነገር ክዛረብ ኣብ መጽሐፍ ቅዱስ ተአድጊ ትዛረብ ነራ ወዶ ክትዛረብ ከላ ግን ቅድም አይሰማዓን ነሩ ጽቂሉ ዳሃርማ ነሩ ኪዲብላ መላእክና አዛረባ ነሩ السادم ما نخد الزهرب آفات قومات تويتاني حقدم دحراي جن مستفقد الله كتزارب كلا سمعوا با عاد قد يتزارب دلا إلو سقع دنس أو مالتي እግዚአብሔር አምላክ ግን በአድገውን ዛረብ አብዝ ደውክ ብልከለኹና አያይት መልከቱ ባይገሩ ግን ትድዛረብ መንፈስ ቅዱስ ክትምቱ ደልኒ ከምታ አንተ ይከንዝምር ከለና በእምነቲና ታድሕነት ረኺብና ይወዶ በእምነቲና ድማ ክርስቲያናት ኮይና በእምነት ይትናዓና ዝተባለ ነገሩን ክንወርስ ተዋሂብና ደለሞኒ እግዚአብሔር አምላክ ልብኹም ነዚ خدالو ጽልይ ያለኹ ተመስገን እግዚአብሔር አምላክ የመስገነካ አለኹ ኃይልን ብርታን ተብዓትን ይብካን ምዝደው ክብል ዝገበረካ ስኻይኻ እግዚአብሔር አበይናተይ ከይዛረብ እንታን ክትክልክለኒ እስኻ ግን በአይ በባሪያኻ ክትዛረብ ጽልይ ያለኹ ወእግዚአብሔር አበይ ድዛረብ ደውድ ብልሰብኳ ተሳንካስ አኻው ሕዋት ተሲኦም ኩሎም ክዛረቡ ኹልዮም እግዚአብሔር አምላክ በእድጉካ ክዛረቡ ሪኢና ኢና እብል መጽሐፍ ቅዱስ ወእግዚአብሔር አበይ ዝሞጋሰ ድማ ካባይ ከይኮነስ ካባኻ ክሰምዕ ምእንታና ውሽጥ እዛኑ ክኽፈተሉ ጸለኹ እስኻ ሰናይ አምላክ ኢኻ ኩሉ ሰዓ ሰናይ ንዓኻ ኣለካ ንሕና ግን ሃረር ኢልና ክንረኽቦ ሃስስ ኢልና ክንድህስሶ እግዚአብሔር አበይ ድልዋት ክትገብረና ጽልይ ኣለኹ በወድኻ በኢየሱስ ክርስቶስ ስም አሜን ኢየሱስ ጎይታ እዩ አምላክና ጥዑም እዩ ሎም ድማ ዝብሎ ነገር ኣለዎ ድልዋት ዲኹም ሃሌሉያ ኢየሱስ ክርስቶስ ጎይታ እዩ ሓደ ቃል ቅድም ምንባበይ ኣብ መጽሐፍ ቅዱስ ደጋጊሙ ተጻሐፈ ሓደ ቃል ኣብ ልበይ ስለዝነበረ ነዛ ትምህርቲ ከዳሉ ደሪኽኒ እግዚአብሔር ኣብ ቅድሜና ሁሉ ነገር ሂብና እዩ ኩሉ ነገር ግን ዘድለየና ነገር አይኮነን እቲ ክንከዶ ድግባአና መገዲ መርሓና እቲ ኸይን ኸዶ ድማ ድኽልክለና መገዲ ድማ ኸይን ኸይድ ምዕደና
ሕጂ ተጠንቀቕ ዝብል ቃል ኣብ መጽሓፍ ቅዱስ ብዙሕ ግዜ ተጻሒፉ ንርኢና ንኣዳምን ሔዋውን ምስ ፈጠሮም ኣብ ዘፍጥረት ምዕራፍ 2 እንድሕር ርኢናዮ ኩሉ ሂብዎም እሞኒ ሓደ ነገር ጥራሕ ይኸሊእዎም ኦም ኣላ ማእከል ተተኽለት ካብዛ ኦም እዚኣ ምስ ትበልዕ ግን ክትመውት ይኸይልዎ ሕጂ ትምርጫስ ናይ መን ይነሩ ናይ ኣዳም ይነሩ ወይ ሞት ክመርጽ ወይ ህይወት ክመርጽ ንዓይና ዓኻትኩም ንምርጫ ይተዋሂብና ህይወት መሪጽና ናብ ዝመጺና ደልና ብዕሽነት ድመስል እምነት ህይወት ደሊና ናብ ጎይታ መጺና ኣለና ነቲ ህይወት ድማ ነስተማቕረሉ እቲ ብውሽጥና ደሎ መንፈስ ንዑ ክንፈቕደሉ ኸለና እዩ ምስ መንፈስ ኣምላስ ክራኽብ ምእንታን እሞ ተጠንቀቕ ክብለና ኸሎስ ቀሊል ነገር ኮይና ይንውሰዶ እዚ ቃል እዚ ክትሪኦ ከለኹም ቀሊል ይመስል ግን ተጠንቀቕ ካብ ሓደጋ ከድሕነካ እንጂ ኣብ መንገዲ እንድሕር ኢኹም ሰለስተ ዓይነት ቀለም ዘለዎም መብራህቲ እተኽሉ እዮም ወደ ቀይሕ ኣላ ብላዕሊ ቢጫ ኣሎ እንደገና ቀጠልያ ኣሎ ግሪን ኢዝ ግሪን ላይት ጎ አሄድ ብለካ ግሪን ተኾይኑ ተፈቒድልካ ማለት እዩ እቲ ቢጫ ግን ኣቐዲሙ ዘጠንቅቐካ ኣብ ቅድሜኻሲ ገለ ነገር ኣሎ ደው ክትብል ዘዳልወካ ጊዜ የለካ ማለት እዩ ማዕዳ እዩ ሕማቕ ነገር ክመፀካ ክእል እዩ ቀይሕ እንድሕር ኮይኑ ግን ክትሳገር ይብልካ ንዑ ጥሒስካ እንድሕር ከይድካ ግን ሓደጋ ኣሎ ማለት እዩ ነዚ ኣብ ቀራና መንገዲ ደሎ ቀይሕ መብራህቲ ዋላ ቀይሕ ኣይብራህ ውልዕ ጥፍእ እኳ እንተበለ ቅድም ደው ኢልካ የማነ ፀገም ርኢኻ ኢኻ ክትስጉም ዘለካ ወዶ ተደይ ኮይኑ እቲ ሓደጋ ንዓኻ ጥራሕ እውን ኣይኮነን ንኻልኦትን ሓደጋ ከተበፅሒኻ ማለት እዩ ነዚ መጽሐፍ ቅዱስ ደጋጊሙ ክንጥንቀቕ ዝገብረና ብዙሕ ነገር ኣሎ ማለት እዩ እስኪ ሓደ ቃል ከንብብ ቅድም ናብቲ ዳለኸው ትምህርቲ ምኻደይ ቅድሚ ምኻደይ ኢያሱ ምዕራፍ 22 ፍቕዲ 5 ከም ዝብል ቃል ኣሎ ብምልታይ አንበዋኔን ንእግዚአብሔር አምላክኩም ክትፈርህዎ በሁሉ መገድታቱ ክትከዱ ትእዛዛቱ ድማ ክትሕሉ ናብኡን ክትለግቡ በሁሉ ልብኹም በሁሉ ነፍስኹም ካኸተገልግልዎ አዚኹም ተጠንቀቁ አዚኹም አትርራ ቢሉ ይዛረብ ዘሎ በሁሉ ልብኹም በሁሉ ሐሳብኩም በሁሉ ነፍስኹም እንታይ ክትገብሩ ንእግዚአብሔር ከተገልግልዎ إذن إجزابير كتجلجلوا دبل أبو أوريت من البات أبيت مقدس كيدو معتان كخون خيليو ويحرود حيز كممسع خون خيليو نعين عقاتكم من جن بمولو لبنان إجزابير كان ملخو كان مسجنو كالنا جرايد اللي إجزابير عمله بمولو لبنا بمولو نفسنا إجزابير كان جلجلينا خن بالكلناس أبيتو عتان كن عتان ناي مسجانا عتان ناي أملخو عتان مالتي كزمر النخل حونا عنتوي أبجبهم من تحسكم متسيكم لنا إجزابير دخون ولا حنت كوي بلنا السود هابنا ترى فينا حزنا تمسعناون كابايم كابخاتكم من زدلي إجزابير أملخوي مسجانا تمسجن كنبلو بتدرنا جر كيكونس بتسخلو دفت أر أملخ بو بحك بلنا وستنا بحك بلو خن حقوس يزدلي تلاقي تتنقع قبلنا خلص حدا قالوا مالتيو حدا قالوا أبكر ميخا قال لنا قرالو مالتيو زعنك فاك خون خيلو ويك قتلك كون زخل دلنا قرالو مالتيو هابونا ختحلو إجزابير أملاخ أقدمو يتنققك إجزابير أملاخ سمو برو ويتا يسوس كريستوس لسلسة عامة فرق أنا أمرتم عمت راح يكون نكن كمهر تقني ويدا دحلفن تنجيزي لتم دك مزامور تصوعوهم يو عسر تخلت تصوعوهم تسعبوهم قالوا تجن سبات تسعبوا دنرو شحات تسعبوا نرو خلت ما قديم تسعبوا قدام هاي نجار يسوع كريستوس كمهر كله بجبرن بقالن يزمهر نرو لتم عسر تخلت خمهرهم كله قالوا تندا صعبوا يريوا نرو يسمعوا نرو تتقبلوا ويقبلوا تداي بروح لهم جن سقيلهم نعود راح يمسعون رم مالتي هو ما عندما مسون رم نابو يفوسوا وأتأكلك وتفويسوا تسن كل زنبرك ويخيدالو تعورك ومرأي جميرو تسمع مسمع له إذا ورد ما نبي خيدالو نبتم كالات بزحات خيدالو سأقم دلوا مسبات نبي خيدو شو ناب كريستوس خدو نبي يسوع خدو نرم السعب بزحاتهم
ጎይታ ግን ተጠንቀቁ እንዳበለ ይምህር ነሩ ንሐዋርያት ዘማሃሮም እንታዩ ቅድሚ መኻዱ ብዙሕ ነገር ክጥንቀቁ ከም ዘለዎም ነጊርዎም እዩ በድሕረ ይድመጹ ብዙሓት ነቢያት ኣለዉ ሓቂ ዝዛረቡ እንዳመሰሉ ግን ደስሕትኹም ናይ ሓሶት ነቢያት ካብዚኣቶም ተጠንቀቁ ብሎም ነሩ ኣውፂና ክነንብብ ንኽእል ኢና ጥቕስታት ሓደ ክልተ ጥቕስታት ገና እሱ ብሂወት ከሎ ገና ናብ ሞት ከይከደ ከሎ እዩ ዝነግሮም ዘሎ እንታይ ብሎም ነሩ ኣብ ማቴዎስ ምዕራፍ 7 ፍቕዲ 15 ካብ ነቢያት ሓሶት ተጠንቀቁ ብሎም ኣብ 24 ፍቕዲ 4 ድማ ሓደ እኳ ከየስሕተኩም ተጠንቀቁ ነቢያቱን ከይኮኑ ክእሉ እዮም መምሃራን ክኾኑ ክእሉ እዮም ዳሕራይውን ናይ ሓሶት ክርስቶስ ዝበሃል ክመጽእ ከም ዘለዉ ከም ድኽእልን ይነግሮም ነሩ እዩ ብዙሕ ነገር ይነጊርዎም ክጠንቀቁ ዘለዎም ነገር ከዋህልሉ ምእንታን እሱ ምስኦም ከሎ ኣይፍለጦምን ይኸውን ጎይታ ምስ ከደግን እዚ ነገር ምስ መጸ ጎይታ ባዚ ነገረና ዝነርእዩ ኢሎም ክዝክሩ ምእንታን ቅድሚ ብቲ ሓደጋ መኻዶም ቅድሚ ናብቲ ጉጉይ መገዲ መኻዶም ደንቅሕ ምልክት ይዝህቦም ነሩ ተጠንቀቁ እንዳበለ ኣብ መወዳእታ ኣብ ማቴዎስ ኣብ ማርቆስ 13 ድማ ጥቕልል ኣቢሉ ተዛረባ ሓንቲ ቃል ባሂልሃኒ ንዓኽ ብለኩሞ እንቅጽል ኢና 13:23 እንታይ ትብል ንስኻትኩም ግና ተጠንቀቁ እነሆ ኣቐዲመ ኩሉ እንታይ በልኩኹም ነገርኩኹም ደትረፈሎም ነገር የሎን ማለት እዩ ኣቐዲመ ኩሉ ነገርኩኹም ንስኻትኩም ግና ተጠንቀቁ ኣቐዲመ ኩሉ ነገርኩኹም እጂ ብዙሕ ግዜ ተጠንቀቁ ዝብሎም ነገር ሲ ሓደጋ ከም ዘሎ ሳቀዲሙ እዩ ዝነግሮም ዘሎ ንምንታይ ደይ ነገረና ኸይብሉ ምእንታን ከምኡ ጥራሕውን ድማ ኣይኮነን ኣብ ሓደጋ ከይኣቱ ስለዝደሊ ከይጠፉ ስለዝደሊ ድሓርዮም ባዕሉ ድፀውዖም ሕሩያቱ እዮም ክጠፉ ስለዘይደሊ ሲ ኣቐዲሙ ነቲ ሓደጋ የርእዮም ነሩ እዩ ነቲ ፀገም ኣቐዲሙ ይነግሮም ነሩ ሕጂ ቃል ኣነ ነገርኩኹም ሓቂ እዩ ህይወት እዩ ነዚ ቃል ድመስል ግን ካልእ ሒዞም ክመፁ ክእሉ እዮም ዝተሓዋወሰ ማለት እዩ ኢየሱስ ክርስቶስ ጎይታ እዩ መብዛሕትኡ ግዜ ፈሪሳውያን ብግብሪ ይድጽደቕ ድብል እምነት ኣለዎም ብሓንሳብ ድማ ነቲ እምነት ከውድቕዎስ ኣይክእሉን እዮም እዞም ደቀ መዛሙርቱን ካቡታት እዮም መፅኦም ገሊኦም ዓቀይታይ ዝነበሩ እዮም ብዘርኢ ተረኣኻዮም ደቂ እስራኤል እዮም ሕጂ እቲ እምነት ናይ ቀደም ዝነበረ ብግብሪ ክጽድቕ ዝገብርዎ ዝነበሩ ግብሪሲ ኣይጠፍእና ኣብኣቶም ኣሎ ኣብ ውሽጦም ብሓንሳብ ድማ ክሃስስ ኣይክእልን እዩ ኣብ ሓደ ቦታ ከምዚ ይብል ጽድቅኹም ኣብ ቅድሚ ሰብ ምእንቲ ከተርእዩ ኢልኩም ሲ ከይትገብርዎ ተጠንቀቁ ብሎም ጻድቕ መሲልካ ከይትርአ ማለት እዩ ጻድቕ መሲልካ ከይትርአ ብልብኻ ክትገብሮ ምእንታን ንኽትርአ ኢልካ ትገብሮ ነገር ሲ ዋጋ የብሉን ኣየጽድቐካን እዩ እቲ እምነት ዳ ደሪኽካ ግበሮ እምበረ ንጽድቂ ኢልካ እንኳን ትገብሮ ምክንያቱም ኣነ ንዓኻትኩም ጽድቂ ዝረኸብናዮ በቲ ግብርና ኣይኮነን በቲ ኣብ መስቀል ዝፈሰሰ ክቡር ናይ ክርስቶስ ዋጋ ናይ ኢየሱስ ደም ኢና ጸዲቕና ካልእ ነገብሮ ግን እሱ ይደገድደና እቲ ውሽጡ ዘሎ ናይ ክርስቶስ ግብሪ ብፍታውና ኢና ንገብሮ ተጸገመ ሰብ ዋላ ርኢና ተገበርናሉ ሲ ንኽንጸድቕ ኢልና ይኮንና ንገብር ጽድቅኹም ብኻለ ሰብ ንኽረአይ ምእንታን ኢልኩም ሲ ከይትገብርዎ ተጠንቀቁ ብሎም ኣብዚ ጥራሕ ኣይኮነን ንክርስቶስ ዘጠንቅቕ ዝነበረ ወይ ኢየሱስ ዘጠንቅቖም ዝነበረ እንዳኸደ ከሎ ሕሙማን ይፍወሱ ነርዮም ነቶም ዝፈወሶም ሰባቱን ተጠንቀቁ ብሎም ንምንታይ ተጠንቀቁ ድኣ ድብሎም ድብል ሕቶ ክነምፅእ ንኽእል ኢና ለምጻማት ይሕዉ ነሩ
عين سورات دخون سبات يريون رم جن كنجرم كلوس نحادك وخيت نجرو ندابلس يتنقم نرو بخلت ما قديو أنا رئيو قدامي اتجيزي جناي آخلن بزح كنجرم زلوه بزح كمهرم زلوه بزح كرئيهم زلوه سرح نروه تاناي مسك الجزي أي آخلتن اتم نعوخ حزوه دلوهم سبات دما أقدمهم نعوخ حزوه نعوخ انقفون أيدلين بقبري خريهم ناي قدين ممكناتهم تلقوا خاب أبو تقبلوا سلا دمازة دحامم فوسو نرم عين سورات ريوهم صمامات سمعوا لم صمامات فوسو الزجن كالسب كيرئي كالسب كيفلت تتنققوا ندابلا حميمو نغروم بلنا جن ولا دو كبلو من أي كألن ممكناتهم كنجر سلا دلو كرأ سلا دلو اتداير إذا برسب عينو قحب بيلو خري مصر أيوة سبات من دا أحويكا خبلهم كبلو سناي قدنيو جن قويتا يتنققهم كم زنبرة مصحف قدس يرئينا بزا عبا غنزبون كم زد بلالو هيوات سب ببزح غنزب أيكونة نمو تتنققوا بنا سسع خيه اللونا من تاني غنزب كانوا هالالكنبل اتقويتا دهابنا حدري حش كي نبلوم انتان مالتي نعين أخاتكم نابزن دحر ترقوي مناي بتقوانتي هابتامات نام منقس سمايات نمتا خنديس أقام كم دلوم كنا قروم كلو مالتي ببزح غنزب يكون كم منقس أملاخ ترخبا نزي عطري رز نقروم دلو كابس السع خادمو انتان كابس السع نرسوم كرحوقم انتان إذا خابلكو نلومي ما بقى سيدخونة التقسي كان بموني نابوخن كيدنا يسوع كريستوس قويتا إزي كم شوهاتيو نقفتي متأنققي ويملبمي تاتتأنقق تبلقال نابي كم دوستن خنقركم دلي لومي كلها ناوتينا خنري عز دلخوا قال كالا آي تيموثيوس معراف 4 دلايا كالا آي تيموثيوس معراف 4 كاب حدا جميرنا هننببو نخلينا يسوع كريستوس قويتايو أعزانهم أساحيوهم دعا بتمني ترأسهم ممهران كأكبومبر نتتعوي تمهرتي زي اقاسو لزمن كمتسيو شعو أعزانهم كاب حق يخملسو نابصو صواتون كملسو يوممو بخلو عقلن بمهرون اتقال كتسبخ بجزيون بزي جزيون كتسمع كتجنح كتقصع كتمعد أبقدمي أملاخون أبقدمي اتي نهياوانن موتانن كفرد زلو كريستوس يسوس بتمغلاص منغستو معصنكا اللهو نسبله أفقد حمشت خمس دبلالو نسخا غنا ابل نسخا غنا بخلو تتنقق مكرا صقب ግብሪ ወንጌሉን ግበር አገልግሎት ካመል ንስኻ ግና በሁሉ ተጠንቀቅ መከራ ጽገብ ግብሪ ወንጌሉን ግበር አገልግሎት ካ መል አነስ ካብ በሕጂ ስዋ አለሁ እታ ማዓልቲ ምስናበተይ በጽሓ ያሞ እንዳቀጸለ ኸይስ ጋሾመንት እንድሕራም ቢብናዮ ጳውሎስ ነዛ ደብዳቤ ዚኣ ክጽሕፍ ከሎ አምንታይ ኩነታት ከም ደሎ ይሕብሮ ይዘሎ ካብ ፍቅዲ ሓደ ክሳብ 4 ጥቅልል አቢሉ ኣብቲ ዘመነቲ ደለው ሰባት እንታይ ዓይነት ሰባት ከም ድኾኑ ይዝሕብሮ ዘሎ ነመን ንጢሞቴዎስ እዛ ደብዳቤ እዚኣ ምናልባት ጳውሎስ ናይ መወዳእታ ደብዳቤው ያ ተኸውን ድብል ግምት ኣለኒ ትኽክል ይኹን ኣይኩን ኣይፈለጥኩን መጽናዕቲ ይገበርኩን ግን ኣብቲ ናይ መወዳእታ ግዜ ምስ በጽሐ ድጽሓፋ ደብዳቤ እያ ድጀመሮ ዕዮ ኣለዎ እቲ ድጀመሮ ዕዮ ጎይታ ደሃቦ ሕድሪ ኣብቲ ኣጋም ውድኡ ከም ድበጽሐ ንዑ ተፈሊጥዎ እዩ ቅድሚ ምኻዱ ግን ኣዋህልል ኣቢሉ እቲ ሱ ድጀመሮ ስራሕ ደው ከይብል ምእንታን ንጢሞቴዎስ ሕድሪ ደመሓለፈሉ ደብዳቤ ኮይና ተሰሚዓትኒ ኣብ ፍቅዲ 5
حدا 3 و4 دخونا حصر دبلا ممرحي تيموثيوس دهبو دلو تنقلات اندحرينا ين حصرتين اتملخت جن قفحيو اب قدميو دلو سبات كمي عينت كم دخونو مس حبرو اسخاغنا يلو يجمر زا ملخت زياد بفليتي نمانيا توهيباتو دلا نتميتيوس مالتيو كم حالفلو زدلي بدحريو نعو تسود جمرو سرح كمل قالو سود جمرو سرح كقصل دخل سب السو يلو سلا حسب خون خل دبل قمت علني مو انت يبلو نسخاغنا بخلو تتنقق كاب تخفو كي توسد ناب تخفو كي توسد كم تم سبات لبخا كي وسد بتقنع دما كي جبر كايو كي تحلف كلتا عينة مقدير حدر دبلو دلو بخلو تتنقق بلولو تدقبر كي قوارص كجبر مئنتان تخجبر دايبلو فلوخ جبرو دايبلو سون كسعبو دايبلو نجر نايتهم سبات رئيتو اندارأي نابعاتهم دما خي وسد مئنتان كتنقق يدبلو دلو بخلو تتنقق اندابله ينقرو بخلو خبل كلو ابت اوانتي بزو حسابات الله مالتي دحريت كسحبو دخل دوت تطو دخل دو كبل جن كم دلو ابت حقي دو كبل كن خم دلو قويتا انا حقا هيوتن مقدني إلو بزق قال زدما هارياو باولوس أم مقدم استراخبو يسوس كريستوس نزح درحيزو يو وانجيل مسباخ جميرو وانجيل منقار جميرو تيموثيوس دما مس هارياو باولوس بزح جيزي دسع أبو سبيو بعد ما نيشتا يخون دا أمبري حدر خقبل دخل سب كم دخونس باولوس تأمامينو لي لازي نعو تزلو حدرس نعو خم محل فلوس لزداليو تتنقق بلولو تتنقق بخلو تتنقق أبزوريا خابزو حد سباتالو أنا مسكد كون أبغويتا السخان نزح حدر نخد ملء دو تدويلكا تدقبر تدقيركا كسدعو خاز خلو بزو حد حساباتالو بزو حد سباتالو بزو معنقفلو نتم عنقف خي كونس كتريد لك نمني خا تريد لك نتم دحانين غويتان غير كاز تقبلك يسوع كريستوس نعو خطمت ابو دو كتب لي زبلو دلو حدر دبو خلو بخلو تتنقق بزح تقباتي حسابات الله يسوع كريستوس غويتايو صلا دما بحساب يدمصكا نحساب كادما بقال املاخي خا تفرسو تخل بحساب املاخي خا تفرسو تخل اب تحق دون دحري الكايو تحساب كباخا خي اباخا خي اتو مقد تخلعو تخلو مالتي تخل كله تعاصولو يسوع كريستوس غويتاي نزي حدر دبلو دلو بكل نجر تتنقق اتنا باخا دور ور فلاصا كيس دعك حساب كفو نباخا خي اتو بزس تتنقق قبلو أبتا قدم إلى دلا معراف تيموثيوس معراف كلت بسلسته أفقد شو من تخمز دبلك على يسوع كريستوس غويتايو كم زبلا فقد شو منته ازي قال ازي امونيو نتوم بأملاخ زآمنو سناي قبرين مقبار مأنتي كقنقو بزي أصبيكا غتردؤم ادل اللخو ازي صبوق نسب زتأكميو مسبلو أفقد عسرته انتاي بلالو نو سات آخلنا دحاني شو منته ازي قال ازي انتايو امونيو نتوم بأملاخ زآمنو سناي قبرين مقبار من تخقنقو بزي أصبيكا ختردؤم ادلي اللخو قال أملاخ كنقر مالتي حدر دبلو دلو نتي كفو دخونا حساب بخفقات يكون كان تملسو تمكتو بقال أملاخيو
حساب بحساب يدفرس اتني أملخ حساب دما قنوعيو سنايو سوري أبقى لي دم ببدل لكم كم زي بلا كالا تيموثيوس معراف سلسته سوري أبقى لي أنبيبه كمتي ناي موسى تاريخ يزنقرو كمتي إيانيسن إيامبريسن نموسى تقاومو اتوم أمروم زتأفئ بأمرو زي تفنتنو سبات دما كمونة حقي يقاومو والو مسبلة أفقد عسر تدلا نسخا قنا نتمرتي ننبرتي نفقادي نأمنتي نعاقلي نفقري نتعقستي أصبي كاس عابي بلو مسالي نتو خقلس كلو مالتيو هو أصبي كاس عابكا مسالي نتو يزنقرو دلو إزيان باولوس دفت أمانين تيموثيوسون نزيان سعبالو أبلع لكن انتهي له نموسى دس عادو دس جعوز نبرو سبات كم بعلك لك لندابل كل تسبات دس أوعم إيانيسن إيامبريسن أبت السود اللو وانون كس جعوز دليو بزحات سبات كم دلو قدم حبرونرو نسخا كنا نعي فلو غير كان إيخا نعي سعيب كان إيخا فلو غير كان إيخا منزي أنسي أترير كحزني دبلو دلو أتصبيكا سعابكا مشيلو نزي عند سعابكا ينت كي تقدفن أترير كحزني دبلو دلو يسوع كريستوس قويتايو لذي حدري يدهبو دلو انت عينت حدري أبتي تقبل كاني مهرو دوبل صنع يدبلو دلو صنع تنا إنجليزي قال صنع دبل sober بلو sober minded be sober يدبلو دلو بداي قال نجر دي وسر مالتي أب حدا نجرسي دي سحبك دي وتتكا مالتي كنا تاتري خادي تغير أبتدأ أمن كالو دو كتب المالتي self control كون مالتي كال نجر يوسدك سخاجن أبتدأ أمن كالو دوبل حدري يذهبوا ذلو تتأنقع كبلو خلو كمعدو خلص أنا قوياي ودي أخيد اللخو استخاد ما نعيس عيب كان إخا بزن بتدوق عن كل المجدتاتي نعيس عيب كان اللخا بزها بخات أمامنا اللخو كخير كاللخو سي ولا حنت سكفتا يبلين أنا تقبلكو بقويتا تسرته ناي منقست أملاخ مجدي حواريات دسعابو أنا دمانا باخا محلي في اللخو السخانة عايكم دسعب كافة اللي تقلخو حدره بكالخو يدبلو دلو حجي نزي حدري تيموثيوس كهبو خلو بملو لبو يهبو دلو مالتي أبت كابايز وسد كايو تمرتي كابايز تمهار كايو مقدتات كابوسي نيمان تقام كيتبل مقدن حقن يسوس كريستوس قويتا خمد خون الترح أمين كاي أخاسي عبكاني نعاي كي كونس نقويتا أخاسي عبكاني نزي حدري دما أنا خالوت كتم حلف حدري أباخا بكالو أبتد حاز كايو أمنت صنع اسكبلو صنع بي صوبر بقال نقر داي وسد سلف كنترول كون مالتي عقب يكون قلقلت بزي قدس درأي يكون داير نقر نعاخسك عنك فكا يبلون مالتي حنساب هيوت رخيب كايخا نترخب كاي تدحس كايو هيوت دحرقك ولا حدا نقر يلن سألاي بسابات متسكا بخونتات متسكا بذات عندك بزح نقر كمتسكا خالي جن منجي سلام كادخون يسوع كريستوس صنع قبله ما خنصنع እግዚአብሔር አምላክ ይደለናሉ ተሃላይ ተሐሳብ በመከራ ጽገብብል ሰብደልዩ መከራ ይወስድን ክትሪዮ خلها በመከራ ጽገብ በፈተና ጽገብ ጳውሎስ እትደገጠሙ መከራ እስከ ሓብኡ ይደለን በብዙሕ ፈተና ይሓሊፉ ውሪ ዝነበረ ሰብዩ እትፈለማ ክርስቲያናት دحر كريستوس موت كسادد بملو لبو بقنعنا نعملاق ستعزز اندا مسلو زساددهم زنبرا سبيو قويتا مستراخبو جن كل نقرون دحريت قديفو قويتا سيعوو بزح سقاي تقبيلي بزح مكرا وسيدلو
تأثيره يو سقع موت قريبو يو تقريفو يو تأمي يو إذا كله نقر حالفو يو إذا قلنا دحريت كقبرو كيكون نقدميت يخسقهم قروة سقع مودعتا قوياي فتسي ميلوس بملؤ لبخ صعد الزارب مونت إميوتيوس نكبلو خلص بزح مكرا كم دس أجابة ينقروا يو السخاون كما بزح مكرا خد تسقبي خا أنت مكرا جن كابت السخا دهاس كايو هيوت كابت السخا استقبل كايو هيوت دبلت أيكونن نزيد بلو دلو مو كنتات كيج أنقو بزح مكرا تسقب ببزح فتناخ تحل فيها ببزح مكرا تحل فيها بزي قدس نتي هيوت جن عشيش كي تبلو نزح حدري عشيش كي تبلو نخال أوت كتم حلف يزبلو دلمون يسوع كريستوس قويتايو بزح مكرا له مكرا جنا يحزناني بزح تصابا له نتصابا جن دساقرنا قويتا مسانا له يسوع كريستوس أمونيو تاسالي سيتي كبلاز دل باولوس تيموتيوس قبر وانجيل قبر بلو قبر وانجيل يسوع كريستوسيو يحواتي እግዚአብሔር አምላክ ፍቅር ምዃኑ بقبر زقلت لنا قويتا يسوع كريستوس اتا قبر امسقل تفصم سقعد بللاسي كريستوس بقبرن بقالن قدمنتهم نحاريهم 10 تخلته قالوت نتهم دسحابون كلهم دحرت انسايو دمان كلهم تغليصولهم حجي زياتا وانجيل مالت يسوع كريستوس املاخنا مخانو يسوع كريستوس قويتانا مخانو مدحانينا هيوتن مقدنسو مخانو كننغر مالتيو فقر املاخ نقلص الله خاله مقد يكونتن كريستوس سلي حاتيات يلو ميتو ابسال ساي معالت تنسيو بهيوت الله حجون نعون دابل صوعلو اتن بمسمار استشنكرا يداو زرغوحاتين بقى ازينا خننغر قبرنا دلو زي خننغر نغرنا زدلينا دلو مون نتيموثيوس نزي يدلو قبري وانجيل قبر بلو قبر وانجيل نقويتا امون خون faithful امون خون مالتي نقويتا امون دخون له حدا مقد انتايو كونتات كغيرو خلو كم داي كحدو يسوع كريستوس قويتا مخانوس بمنم عينت مخنياتي كغيرو يبلون مالتي يسوع كريستوس قبل على كله قويتايو اذا سقاخ مواتيو نفسنا تጨنقنا داويت انت يبل نفسي نمنتاي تጨنق انبل كل ساعه جنحه بتلقى خفتن كله نفسي نمنتاي تጨنق عارف كنا باملاك تتصقى بلا كم زخن بل يزدلينا دلو دጨنقنا ነገር ብዙ حالو تريو والله مز عالم زي بچنقات يعمل يادلا مستم زتጨنقوا نفسات ግን حبيرنا خنጨنق አይኮነን لعلت ጭንቀት ሆነ ጎይታ مسانا خمدلوس كننجر كنبسر اتبسرات كننجر يتبابعنا دلو ما فيسفول نقويتا امون كنكون منغست املاح قربا خم دخونت مكرا خبزح كلو منغست املاح قربا إلنا خننجر ጭንቀት ከበዝح كلو نت ጭንቀት مراغفي حدا مقد طرح يدلو سون ጎይታዩ نعو تبل دلو ناي ጎይታ ድምጽ ክትሰምዕ ምንታን ተነስዕ ከናብ ጎይታ ንዓኽን ብል ምንታን كل سعيداو زرغحاتين زا معلت زي اخي تودت كلا زا معلت زي انا مدحان غزي ايلا سكننجر زياده تاملختني تيموثيوس تتوهبو حضر زبلو دلو زي حضر زي عين عخاتكم منيو يسوع كريستوس غويتايو قال كنزاربيو تمدحان كله تواهبو ودو ابرومي 5 دبلنا املاح كريا خلو زا مدرس كلهم حاتيوم كبر املاح غوديلوم يبلنا كلنا حاتان نبرنا بقويتا بيسوع كريستوس ግን የተጸጋ መጽዩ መድሓን ረኺብና እዚ መድሓን ድማ በቃል አምላኽ እዩ ንሕና ተደይ ነጊርና ተቃል አምላኽ ኣብ ሰባት ከይበጽሕ ከሎ ከመይ ገሮም ክድሕኑ ይኽእሉ የተጸጋ ንኹሉ ይመጽዩ ደሎ ነተጸጋ ግን ንኽቕበልዎ ምእንታን ቃል ክወጽእ ኣለዎ ካባናስ ክንገር ክኽእል ኣለዎ ሰባት ክሰምዑ ክኽእሉ ኣለዎም እቲ ምንጋር ናተይ እናታትኩም እንግደ እዩ ማለት እዩ بيفي تسارع دحري خايو بيات العلكات دي بلعكا نهاكا يكونن تعوم مخانون دي مخانون سي ايتفلطوني خان بعين تخان دار اخاس الكا هتحلف نتبيات يا العلكا جن كتلعلنا يقدني اتي بيفي خم تسرع منقار ناتي ناتاتكم من قده مالتيو
سبات أبتبوتاتي بفيلو الكاتريني غير كام أتبفي كبصحي كلونيم آتيومن كالعلي كلونيم نزينا كنزارب دلنا أتمدحان كله سمتي صقان كله كفوت يحجي دلو سقع كريستوس دقي مدمت تانا يفرد جزي قد ممتع نقول سب كفوتيو صقال له نزي صقا كن سبات نقبلوه أنا نسخاتكم معي سخونكم قويتا يدلينا له بقالن بقبرن نكريستوس كنقلص بقالن بقبرن نكريستوس كنقلص حنساب مزرابنا يدلي نخون سباتنا أنا ريوم نابويتا دمصو لخونتات አሉ ويزو محواتي كما يزبل أملاخهم زملخو يلوم نابانا خمصو مالتي نابانا خبل كلخو يحواتي خينقاقن أبز بيت كريستيان زي يكون ناب قويتا نتحق أن يدخون مدحاني كريستوس تخفلتو مالتي نتحق أن يدخون كريستوس نكفلتو نترأس معازن دخونا يسوس نخن قلت الله مالتي يسوس كريستوس قويتاي أمودات هذا بلا أنت أبزام عرف زي حمشته هذا لو قطر حمشته 4 قطر حمشته أقل قلوتك ملء ناي كونترات جزئة تواهي بهنا هذا اللي حوات هذا جزئة عدمنا والسنيو مصحف قدس بلنا سوسات بزح 7 أين فلتن قويتا قن فلتيو معاسكم دصوعنا معاسكم نخيد قن زاد الله الناجزي لوم يخن نقر الله لوم يخن تقم الله صباح يناتنادنا لوم قلنا هنا لوم انتاي خن قبريو قويتا زدالينا دلو الناس نرسنا خن حتى نرسنا خن حتى أقل قلوتك ملء كم تقدم زنببكوا بإياسو بملوء لبخم بملوء نفسهم لنا بملوء لبنا دينا نقويتا نسعود لنا بملوء نفسنا دينا خمتسو دفكرنا نفكرو زلنا بزعنا قرايها بنان نحد حدنا خنفاقرن قالوا خنقرن بسراتو خنبسر نزي آسنا خنقبر لبنا اختس من تاني زلينا دلو نمنتاي زقال زي قبل بي كم دقمت اي دل اي فلت انقن اكزافير عملا كنتس زدلينا جيزي يمثلني كنتس خنب برابر أنت دك إسكاد اللي خاتسي يدبلنا دلو بقى خنب برابر دلينا له بسرات كننقر سبات سئلهم كي يطفوا ويتانا عيدقف نعاخاتكم يدقف محدري يدبو دلو تيموتيوس يحواتي ويتا بعلو سقع مسقل دخدلا بقبرن بقالن نهواريات زعبا منقست أملاخ سبي كلهم نجيروهم توي مقدي كله رئيوهم الساتهم لما تقبلهم سقع حجي أبسيحهم مالو حدا ولدون دام حلف نزا حجي دلنا يا ولدو دما اتحدري ناتي الناس كن آمن اتحدري أباي دلو الناس كن قبلو لو مسقوم تخن وسدي قويتاز دلينا دلو باولوس تقويا يفتسيم تتداليل لي دلو أخليل تنبير اللي قالوا له أخليل يدي صبينا دلو مدحانا كلها رخيبنا هنا إذا مدحان دما خالوت نخرخبو محيرة بتقويا اندحر تساتفنا أبتأقل اندحر تساتفنا እግዚአብሔር እንታይ ከም ዘዳለወልና አይፈልጠን ግን እሱ ዘዳለወልና አኽሊል አለው ምክንያቱም አታቃል ከሙ ይዝብል ደሎ ጳውሎስ ከሙ ይዝብሎ ደሎ ሰናይ ገድሊ ተጋዲለ እትጉያ ወዲኤ ነታ እምነት ሓሌ ደጊምሲ ጎይታይ ንሱ እትጻድቅ ፈራዲ በታ መዓልቲ ቲአ ዝህበኒ አኽሊል ጽድቂ ተነቢርለይ አሎ እዚ ንዑ ተዛሪው አባስ ደው አይበለን ግን እዚ ግና ነቶም መገሃዱ ዘፍቅሩ ኩላቶም ድማ ይንበረይ ንዓይ ጥራይ አይኮነን እዚ አኽሊል ንኹላህና እዩ ንዓዩ ንዓኻዩ ንዓኺዩ ንኹላህና ኣብዚ ጉያ ግን ኩላህና ክንሳተፍ معايت خنكون فقاد أملاخ أبز فقاد كلها أنا خنسمر إذا حدري أبتيميتوس دواي بلن سجى حجي جن أبانا بس يحلو أبانا دم دو كيبل منتن حضرة تقبلتينا أمباسادر يكونني إذا لنا هذا اللوجويتا أمباسادر منجست يكون
ኢየሱስ ክርስቶስ ጎይታ እዩ ሓደ ኣምባሳደር ድማ ናቱ ድሌት ኣይኮነን ድፍጽም ናይቲ ድልኣኹ ሃገር ድሌት ይድፍጽም ናይ ክርስቶስ ኣምባሳደር ይድብል እምነት ኣብ ውሽጥና እንድሕራህ ዲርና ክርስቶስ እንታይ እዩ ዝደሊ ኢየሱስ ብኣይሲ እንታይ ክገብር እዩ ዝደሊ ኣነ ይኮንኩ እንድገብሮ ትግን ጎይታ ብኣይ ክገብሮ ዝደሊ ነገርሲ እንታይ እዩ እንዳበልናስ ክንነቅዕ ሃረር ክንብል ውሽጥና ስትደሃበና ጸጋ ክንድህስሶ ክንፈልጦ ጎይታ ይዛረበና ኣሎ ነዚ ሕድረዚ ክንፍጽም كياتم دم يسوس بكنتو አይፈሰሰን ደጊሙ አይፈሰስን ይሁን ድማ ሐንሳብና ሐዋሩን አመስቀል ደሙ አፍሲሱ ዋጋ ከፍየለልና እዩ እዚ ዋጋዚ ከንቱ ከም ደይኮነስ ኣብቲ ህይወትና እንድሕር አስተማቂርናዮ ንኻልኦት ንምሃብ ኢድና ንምዝርጋሕ ሓፍና ንምኽፋት ድሕር አይንበልኒና ንሕዋቴ እዚ ቀሊል መልእኽቲ አይኮነን ኮይኑ ረኺብዮ ዘለኹ መንጎኛ ክንከውን ኣብ መንጎ ጥፋኣትን ኣብ መንጎ ክርስቶስን ደውልናስ ክንዛረብ ማለት እዩ تملأت خنزارب أب كلاي كورنثوس كم زد بالكلام بيبه سلزي نحنا أب كند كريستوس لأخات إنا بلنا نعود عار أخن بالمالتي أب كند كريستوس كوين ناس نعود عار أخن بال نتوم طفات منغونيا إنا دلنا مالتي نحنا تدي تزاريبنا اتملأتي أبعتو ما يبصحني ጎይታ ጽዋዓካሎ ጎይታ ይፈትወካሎ ኢልና ተደይ ተዛሪብና ጎይታ ከም ድፈትዎ ወይ ከም ድጸውዖ ከመይገሩ ፈሊጦስ ናብ ጎይታ ከመጽዳ እዚያስ ኣብ ልብና ክትሓድር ሓደ ስጉም ተለሞ ክንወስድ ጎይታ ዝደልየና ደሎ ኢየሱስ ክርስቶስ ጎይታ እዩ ናይ ኃጢአት ዋጋ በክርስቶስ ተኸፊል እዩ ሐንሳብ ኣብ መስቀል ተወዲኡ እብለና ምስ ኣምላኽ ተዓረቁ እንዳበልና ግን ነጥፉአት ክንነግር ክንመስክር نحنا قدي ناتي قدي ناتاتكم قدي ጸጋን ሁሉ መጽእቶም ዝተቀበልዎ ህይወት ኮነሎም ይብልቅ አምላኽ ስለዚህ ማዓይቲ ጎይታ ንምዃን is an invitation ማለት እዩ invitation ቀሪብልናሎ ነቲ invitation ክንነጽጎ ንኽእሊና ክንቀበሎ ንኽእሊና አገልግሎት is invitation opportunity ማለት እዩ ኣብዚ ደውልካ ምዝራብ አይኮነን አገልግሎት ማለት ብዙሕ ደይራይ አገልግሎት አለ አቤት አምላክ ብዙሕ ደይራይ አገልግሎት አለ ቃል ተዛሪብካ ደይት ኽልተ ኾንካስ በግብርኻ ድማ ሰባት ሪኦም ናባኻ ከም ድመጹ ናብቲ ስኻዳ አመንካዮ ጎይታ ከም ድመጹ ትገብረሉ ብዙሕ መገድታት አለ ሓሰስ ኢልካ መፍላጥ ግን ናታትኩም ምክንያቱም ጸጋ ብዙሕ ዝዓይነቱ ጸጋ ይጎይታ ኣብዚ ዓለም አፍሲስዎ ደሎ እቲ ጸጋ አባይ ደሎ ጸጋ ኣብ ሓወይ የሎን ወይ ኣብ ሓብተ የሎን እዚ አባይ ደሎ ጸጋ አነ ተደይ ውጽየዮ አነ ተደይ ተጠቂመሉ ንኻልኦቱን ከበጽሕ አይክልን ንኻልኦት ሕዋቶይን ክድግፍ አይክልን ስለዚህ እንታይ ጸጋ ተዋሂብንሉ ኢልናስ ሓሰስ ንኽንብል እዩ ሎም እዚ ቃል እዚ አባና ክንገር ዘልይዎ ደሎ መንፈስ ቅዱስ ኢየሱስ ክርስቶስ ጎይታ እዩ ሕድሪ ክንሕሉ ሕድሪ ክንቅበል ነዚ ተዋሂብና ደሎ ኦፖርቹኒቲ ክንጥቀመሉ ማለት ብዙሕ አይኮነን ክንዛረብ ዘድልየና ናይ ምድሓን ጊዜ ሕጂኣ بقبلت ጊዜ ሰማዕኩኻ በመዓልቲ ምድሓን ድማ ረዳእኩኻ ይብል ቃል አምላኽ በقبلت ጊዜ ሰማዕኩኻ በመዓልቲ ምድሓን ከዓ ረዳእኩኻ ሰባት ናብ ንስሓ ንኽመጹ ማለት እዩ ተጨኒቆም ደሎ ብዙሓት ሰባት እዮም ደሎ ምናልባት በዚ እዋን ዝተጨነቀት ነፍስን ዓናት ደሊ ትኸውን አጁኻ ንኽንብሎ እግዚአብሔር ፈትወካይ ንኽንብሎ ብዙሕ እኮ ቃል አይንዛረብ ጎይታ ፈትወካይ ድብል ቃል ካባና ሰሚዖም ምናልባት ታና ህይወቶም መቀየሪያ ክትከውን ትኽእል ያታቃል አጁኻ ድብል በመከራ ተጨኒቆም ከሎስ ኣብቲ መከራኦም ምስኦም ኮይናስ ደው ክንብል ከለና ንኣምላኽ ነርኢሉ መገዲ ይኸፈተልና ኦፖርቹኒቲ ክኸውን ይኽእል ዛ ነፍስ እዚኣ ምናልባት ጎይታ ደራኸበላ ጊዜ ክትከውን ትኽእል ያሞኒ ንጠቀመላ በቅብልቲ ጊዜ ሰማዕኩኻ መዓልቲ ምድሓን ከዓ ረዳእኩኻ እዚ ብስራት እዩ ኻባና ክወጽእ ተሎ ኢየሱስ ክርስቶስ ጎይታ እዩ ዓለም ኣብ ብዙሕ ጸበባ እያ ደላ እስከ ናብ ኢስት አፍሪካ ቢልኩም ጠምቱ ሕጂ ኣብ ኢትዮጵያ ደሓለፈ 3 ዓመት ብዙሕ ቅልውላው ነሩ ህድእ ድበለ መስለኩም ምኾን ግን ስቲል ሕጂ እውን ብዙሕ ጸበባ እዩ ደሎ ትማል ዝተጀመረ ናይ ሱዳን ኩናት ድማ እንታይ ከም ተኾኑ ድማ ንሪኦም ኣለና
ናይ ካል ዓለም ኩሉ ግደፉ ኣብቲ ከባቢና ደሎ ኩራ እንድሕሪ ናሲ ዓለም ኣብ ብዙሕ ውጥረት ያደላ ኣብ ብዙሕ ፀበባ እዚ ንዓይና ኣኻትኩምን ከሰንብደና ይብሉን ሓደ ነገር ግን ከርእየና ዝደልየ ነገር ኣሎ ምጽአት ኢየሱስ ክርስቶስ ቀረባ ከም ዝኾነ ነዚ ምጽአቱ ኣነ ንስኻትኩም ንጸባበ እንድሕር ኮይና እቲ ጉያናስ ከነቀላጥፉ ጥራሕ ይዘድለና ምስኣቶም ኮይና ክንጭነቕ ኣይኮነን ኣለውና ኩላህና ስድራ ኣለና ቡ ብምንታይ ሓልፉ ከም ደለው ካብቲ ንሕና ንግምቶ ንሓስቦ ንላዕሊ ጎይታ ሓስበሎም ኣውራ ግን ዘገድሰና ህይወቶም ናብ ጎይታ ክኸይድ ምእንታን ህይወቶም ናብ ጎይታ ክኸይድ ነፍሶም ከይትጠፍ ሕድር ዘለና እዚዩ ንሕና ኣይንቀይርን ኢና ግን እቲ ሓቂ ምንጋር ካባና ክወፅ ግድን ኣፍና ክንከፍት እቲ ድልውጥ መንፈስ ቅዱስ እዩ ብእዋኑ ሰናይ ክገብር እዩ እግዚአብሔር ኣምላኽና እሙን እዩ በቃ እዚና ክንገብር ዘለና በዚ ተኣማሚና በእምነት እንድሕር ተበጊስና ኩሉ ነገር ሰናይ ክኸውን እዩ እዚ ኣብ ቅድሜና ዘሎ ሁኔታት በዚ መልክዕ ክንሪኦ ደሊ ኣጋጣሚ ኮይኑ ዛሶምን እዚኣ ናይ ጸምን ጸሎትን ግዜ ተኣዊዙ ኣሎ ኩላህና ናይና ርእስና ሕቶ ክህልወና ክእል እዩ ቤተ ክርስቲያን ግን ብሓባር ክንጽልየሉ ዝደልየቶ ኣርእስቲ ተዋሂብና ኣሎ ኣብቲ ናይ ቫይበር ተጠቂዑ ኣሎ ኩላህና ክንሪኦ ደሊ ብሓደ ልቢ ኮይና ናብ ጎይታ ክንቀርብ ከለና እግዚአብሔር ኣምላኽ ድማ መልሲ ከርእየና እዩ መልሲ ይባን ምክንያቱም እሙን እዩ ንዓና ክብል ኣይኮነ እንድእመን ግን ንቃሉ እሙን ስለ ድኾነ ካልኩሌሽን ኣይኮነን ኣብ ቤት እምነት ኮንካ ደው ክትብል ኣብ ክርስትና ደው ክትብል ሓደ ተደምሮ ሓደ ክልተ ይኮነን እግዚአብሔር ኣምላኽ ናቱ መገዲ ስለ ዘለዎ ትጽቢትና ጎይታ ጥራሕ ክኸውን እንድሕር ተጸቢና እቲ ሰናይ ዝኾነ ነገር ግን ካብኡ ክንቅበል ልብና ኩሉ ሰዓት ድልው ኸውን ኢየሱስ ክርስቶስ ጎይታ እዩ ነዚ ብስራት እዚ ክንነገር ምጽአት ጎይታና ከም ተቀረበ ፈሊጥና ማለት እዩ ኣይፈለጥን ኣብ ልበይ ተቐመጡ ሓሳብ እዚ ክንነቅሕን ክንጥንቀቕን ኣብ ቀዳማይ ጢሞቴዎስ ቀዳማይ ጴጥሮስ ከም ዝድብል አለ ግናኸ መወዳእታ ሁሉ ነገር ቀሪቡ ስለዚህ ርእስኹም ገጥኡ ንጸሎቱን ነቅሑ ዝብል ቃል አሉ ክንነቅሕ ጎይታ ይደልየና ኣሎ ክንነቅሕ እዛ ዓለም እዚኣ ከይትወስደና ከምቶም ጥፉኣት ንሕና ወንደድሕሪኦም ከይንስዕብ እዚ ነገር ከምዚ ኮይኑ እንዳበልናስ ምስኣቶም ዋ ኮይኑ ዶ እንዳበልናስ ከነደንቕ ከይኮነስ ንኣምላኽና ንጽበየሉ ግዜ ከም ተቐረበ ክንወስዶ ንርእስኹም ግጥኡ ኢየሱስ ክርስቶስ ጎይታ እዩ ንቕሑን ጸልዩ ንብለና ኣብ ኤፌሶንን ከምኣ ትመስል ቃል ኣላ ኣታ ደቂስካ ዘለኻ ንቕሕ ቅድንያቱ ክፍ እሞ ግዜ ዓዲካ ብምጥንቃቕ ተመላለስ ይብለና ኣሎ ግዜ ዓዲካ ብምጥንቃቕ ተመላለስ ምስ ሓሳብ ኣምላኽ ክትሰምር ምእንታን ማለት እዩ in the same line ሰቢና ብዙሕ ነገር ድሕስበና ነገር ኣሎ ኣብዚ ምድሪ ዝኽንመላለስ ከለና ነዛ ናይ ሎሚ ተዋበትና ግዜ ብኸመይ ከም ንሓልፋ እኳ ደይንፈልጥ ክነስናስ ጽባሕ ከም ዝገረ ንዓመታ ከም ዝገረ እንዳበልና ብዙሕ ፕላን ነውፅኢና እቲ ሓሳብና ግን ምስ ሓሳብ ኣምላኽ ደይሰምር ተኾይኑ ይሕዋተይ ብከንቱ ኢና ንሓስብ ዘለና ብከንቱ ኢና ንጭነቕ ዘለና ንክርስቶስ ኣቐዲምና ንገብሮ ሓሳብ እዩ ክሰምረልና ድኽእል ነዚኡ እዋን እዚ ክፉ እዩ ቅንያቱ ክፉ እዩ ግዜ ዓዲኩም ምስ ኣምላኽ ተመላለሱ ምስ ቃል ኣምላኽ ምስ ሓሳብ ኣምላኽ ክንመላለስ እዩ ጎይታ ለምርዛረበና ደሉ ኢየሱስ ክርስቶስ ጎይታ እዩ ግዜ ዓዲኩም ክብል ከሎ ናይ እግዚአብሔር ፈቃድ ምድላይ ማለት እዩ ፈቃዱ ድማ ቤት ደሉ ኣብ መጽሓፍ ቅዱስ እዩ ደሉ ድነን ኢልካ ብርካኻ ትወድእ ከለኻ መንፈስ ቅዱስ እቲ ውሽጢኻ ደሎ ትብል ቃል ኣውፂካ እኳ ተደይለመንካዮ እቲ ውሽጢኻ ደሎ መንፈስ ቅዱስ ድረኸካዮ ከመይ ጌርካ ምስ ሓሳብ ኣምላኽ ክትመላለስ ከም ደለካ ክንጽሊ ከለና እኮ ጎይታ እንታይ ኢልና ከም ንጽሊ እኮ ኣላ ኣይንፍለጥ እምበረ እቲ ውሽጥና ደሎ መንፈስ ምስ መንፈስ ኣምላኽ ተራኺቡስ ድሌትና ሁሉ ፈልጥ እዩ بأمن الطرح بقدم أملاخ نودق بأمن الطرح بقدم أملاخ نودق
ኢየሱስ ክርስቶስ ጎይታ እዩ ሓንሳብ ተጋጌ ትርጉም ንህቦ ነገር አለ መከራ ጽገብ ክብል ከሎ ንኻል ሃይማኖት ክነቅፍ ኢለ ኮንኩን ግን ሰባት ስጎም ክጎድኡም እንታን ናብ አምላኽ ተቀርቡ እንዳመሰሎም ኣብ ገዳማት አትዮም ከይበልዑም ሎማዓልቲ እንዳውዓሉ ክዳኖም ከይሓጸቡ ብዙሕ መከራ ዝበልዑ ሰባት አሉ እቲ ሓረርታኦም ኣይኮንኩን ድቃዎም ዘለኹ እቲ መገዲ ግን እቲ ጎይታ ዝሃቦም ቅኑዕ መገዲ ሲዕቦም ሞደም ኣይሰዓቡን ኣነ ጠራጠሪ ጎይታ ፍርድ ክህብ ድኽእል ሓሳብ ልቦም ድፈልጥ ንርስና ክንጎድእ ክንጭንቕ ክንጠሚ ኣይኮነን ጎይታ ዝደልየና ዘሎ እቲ ሓሳብና ግን ሓሳብ ርስና ከይኮነስ ሓሳብ ክርስቶስ እንታይ ከም ድኾነ ኣባና ንክንፈልጥ ሃረር ክንብሎ ብመንፈስ ክንምላእ ንመንፈስ ቅዱስ ኩሉ ሰዕ ክንጸምኦ ነዚ ጎይታ ዝደልየና ዘሎ ብቐጻሊ መንፈስ ቅዱስ እንታይ ትብለኒ ለኻ እንታይ ካባይ ትደሊ ለኻ እንታይ ኻ ክገብር ትደልኒ ደለኻ እንዳበላስ እቲ ሃረርታናስ ምስኡ ክራኸብ መንፈስ ክመልአና እምበረይ ንክንጭንቕ ኣይኮነን ብጎይታ ተሓጎሱ ትብለና ነዚ እዩ ኣብ ቤት ኣምላኽ ኪዱ ምስ በሉን ተሓጎስኩ ትብል ድረአ ነገር ኢና ይኮንና ናብ ዝመጽና ግን ኣብ ቤት ኣምላኽ ሓጎስን ሰላምን ከም ደሎ ስለ ደፈለጥና እዩ ብምንታይና ፈሊጥና በእምነት ካላ ኣይኮነን ድረአ ነገር ኣይረአናን ግን በእምነት እቲ ውሽጥና ደሎ መንፈስ ቅዱስ መስከረና ኣሎ ማለት እዩ ቃል ኣምላኽ ነዚ ትብለና ሮሜ 14 ከምዚ ድብል ኣሎ መንግስት አምላክሲ በመንፈስ ቅዱስ ጽድቅን ሰላምን ሓጎስን ያንበር በዝብልዓን በዝስተና ይኮነ ንብለና ጽድቅን ሰላምን ሓጎስን በእምነትና ጸድቅና ወዶ እምበር በግብሪ ጸድቅናን ከምቶም ፈሪሳውያን ካብ ሙሴ ዝተቀበለው ሕጊ እዚ ግበር እዚ ትግበር እንዳበሉ ሓደ ሰብ እኳ ክምልኦ ደይከኣለ ንሕጊ ድፈጸመ ጎይታ ኢየሱስ ክርስቶስ ጥራሕ እዩ ማንም ነቲ ሕጊ ክፍጽም ስለ ደይከኣለ እዩ እግዚአብሔር አምላኽ ካብቲ ፍቅሩ ዝተለዓለ ንሓደ እንኮ ዝኾነ ወዱ ሰደደልና እንዳወዳኩ እቲ ጽድቂ በእምነት ኢና ተቀቢልና እዩ በእምነት ድማ ውሽጥና ሰላም መሊኡ በእምነት ድማ ንሕጎስ ኣለና ኣብ ቤት አምላኽ ሓጎስ ይደሊ ሕዋቴ ኣብ ቤት አምላኽ ሰላም ይደሎ ዘይውዳእ ሰላም ኩነታት ብዘይገድስ ሓፍ ይበል ትሕት ይበል ኣነ ግን አምላኽ ይእመኑ ምንጭ ሰላም ኢየሱስ ስለድኾነ ምንጭ ሓጎስ ኢየሱስ ስለድኾነ ከተቃልሉ ትቕልል ብዝበለ ሓሳብ እምበኣር ሎሚ መንፈስ ቅዱስ ንዓይን ንዓኻትኩምን ክብለና ዝደለ በኩሉ ተጠንቀቁ ሓጻር ቃልያ በኩሉ ተጠንቀቁ ቅንያቱ ክፉ እዩ ጊዜ ዓዲኩም በጸሎት በቃል ምስ አምላኽ ይሕልፉ በኩሉ ተጠንቀቁ ብልከሎ ነፍስኹም ካብ ሓሳብ ጸላኢ ወይ ካብ ሓሳብ ዲያብሎስ ተጠንቀቁ በመንታይ በቃል አምላኽ በጸሎት በሐሳብ አምላኽ ምስልሳል ሰባት ከየስሕቱኹም ተጠንቀቁ ከምቶም ንሐዋርያት ዝነገሮም ኩሉ ነገርኩኹም ካብ ሓሶት ነቢያት ተጠንቀቁ ዝበሎም ኣብ ዘበናም ብዙሓት ነቢያት ኣለው በቃል አምላኽ ተደመርሚርካዮ ነቢያት ከምዚ ኢሎምን ኢልካስ ኩሉ ነገር ተወስዶ ይኮነን ነቢያት ኣይኮንኩን ዝቃወም ዘለኹ ምክንያቱም ብዙሓት ዝነበዩ ሰባት ከም ድመፁ ጎይታ ኢየሱስ ክርስቶስ በዓሉ ነጊሩና ግን ኩሉ ትንቢት ካብ አምላኽ ምዃኑ እንደይምዃኑን በቃል አምላኽ ክንምርምር እቲ ንዓቶም ዝገለጸሎም ቃል እቲ ውሽጠይ ዘሎ መንፈስ ቅዱስ ንዓዮም ከም ዝነግረኒ ከኣምን ቅድም ክኽእል ኣለኒ ኣብ ቅድሚ ክወድቕ ክኽእል ኣለኒ ከምዚ ክትከውን ይኻይሉ ሓደ ነቢይ ዝነገረኒ ኩሉ ስቂል ካብኡ ጥራሕ ተቐቢሎ ክኸይድ ከም ዘይብለይ ጎይታ ግን ካብኡ ንላዕሊ ንዓይ ሓልሊ ከም ዝኾን ኣሚነ ኣብ ቅድሚ እንድሕር ወዲቐ ቃሉ ክገልጸለይ ናይ ግድን እዩ ምክንያቱም እሙን ይሱ ካልእ ንብረት ዝዓለም እዚኣ ሓልየት ዝዓለም እዚኣ
ብዙሓት ንድሕሪት ዝምለሱ ሰባት አሉ ሕዋተይ ስሊኦም ድማ ንሕናውን ክንጽሊ ከምኣቶም ንኽንከውን ከይኮንስ ስሊኦም ንኽንጽሊ ንኽንብርትዕ ዳ ኣንበረ ሓልዮት ዝዓለም እዚኣ ንድሕሪት ከይስሕበና ከይውጥጠና ሕድሪ ዝተቐበልናሉ መዓልቲ ትኹነልና ኢየሱስ ክርስቶስ ጎይታ እዩ ዝዓለም እዚኣ ርኢናያ ኢና ብዙሕ ህውከት ኣሎ ብዙሕ ፀበባ ኣሎ ምጽአት ኢየሱስ ክርስቶስ ግን ቀረባ እዩ ድልዋት ኮይና ክንቅበሉ እግዚአብሔር አምላክ ይደልየና ኣሎ በመከራ በፈተና ከይትሰዓሩ በቃል አምላክን በጸሎትን ጽንዑ አብ ሕድሪ ወንጌል በተብዓት ተዋስኡ ይብለና ቃል አምላክ መወዳእታ ታዲ ጀመርኩዋ ጥቅሲ ከንብበልኩም ሞ በዚያ ክንውዲና ኢያሱ ምዕራፍ 5 በምዕራፍ 22 ፍቅድ 5 ዘላ ንእግዚአብሔር አምላክኩም ክትፈትውዎ በሁሉ መገድታቱ ክትከዱ ትእዛዛቱ ድማ ክትሕሉ ናብኡን ክትለግቡ በሁሉ ልብኹም በሁሉ ነፍስኹም ከአ ከተገልግልዎ አዚኹም ተጠንቀቁ እግዚአብሔር አምላክና አይደግፍ ንዓኻትኩም ይደግፍ ወዲ የለኹ ደው ኢልና ክንጸልይና እግዚአብሔር አምላክ ዝተመስገነ ይሁን ሃሌሉያ በሁሉ ልብኹምን በሁሉ ነፍስኹምን ከተገልግልዎ አዚኹም ተጠንቀቁ ቀድመ ይተዋሂብና ደሎ ወእግዚአብሔር አምላኺ ልብና ሐሊና መንፈስና ሐሊና አቤትካ ድማ ባሮትካ ሆይና እስከነገልግለካ እግዚአብሔር አቦዬ ዛማዓልት እዚኣ ጽዋዓ ሆይናና ለዓይ መጽያህንላ ነሕዋቶይን ከም ድመጸት እግዚአብሔር አቦዬ በእምነት ድማ ናትቃልካ ተኹል ድቆነ ቃልካ ተቀቢሎም እግዚአብሔር አቦዬ እቲ በክርስቶስ ዝተሰረተ መሰረት ክርስትና በሐዋርያት በድሕሪው ድማ ናባና ድመጸ እግዚአብሔር አቦዬ ሕድሪ ንኽንምልእ ንኽንፍጽም እግዚአብሔር አቦዬ ዛቃለ እዚኣ ተኹል ትኹነልና እግዚአብሔር አቦዬ ዕድመ ትኹነና በዛ መዓልት እዚኣ ድማ ንልእስና ቃል ክንኣቱ ክንስጉም እግዚአብሔር አቦዬ ክትዛረበና ውሽጥና ከተሰራስር እትስኻድ ሃብካና ጸጋ እንታይ ምዃኑ ከነለለይሞ እግዚአብሔር አምላኽ ንሕና ድማ ስጉምቲ ክንወስድ ክትረዳአና ጽልይ ኣለሁ እስኻ ሰናይ አምላኽ ኢኻ ብዙሕ ዝኾነ ዓይነት ጸጋ እግዚአብሔር አቦዬ ኣብ ማእከልና ኣፍሲስካ ኢኻ እግዚአብሔር አቦዬ ነንሕድሕድና ክንደጋገፍ ሃብካና ጸጋ ድማ እግዚአብሔር አምላኽ ኣብ ቤትካ ከነገልግል ከለና ክወጽእ ምእንታን እግዚአብሔር አቦዬ ከም ትቃልካ ዝብሎ ኣብቲ ተኣኪቦም ዝጽልዩሉ ቦታ እግዚአብሔር አቦዬ ብዙሕ ተኣምራትን ትእምርትን ይግበርነሉ ዝብል ቃልካ እግዚአብሔር አምላኽ በዚ ዘመን እዚ ድማ ማእከልና ክኸውን ጽልይ ኣለሁ እግዚአብሔር አቦዬ እዚ ሕድሪ እዚ ተቀበልቲ ጥራሕ ከይንኸውን እግዚአብሔር አምላኽ ይደግፈና ነዚ ሕድሪ ድማ ከነመሓላልፍ ንኻልኦት ድማ ከነውፅእ እግዚአብሔር አቦዬ ንዓይን ኣሕዋተይ እንደግፍ እግዚአብሔር አምላኽ ተመስገን ስለዚ ነበረና ጊዜ የመስግነካ ኣለሁ እስኻ ሰናይ አምላኽ ስለድኾንካ ንቃልካ እሙን ስለድኾንካ እግዚአብሔር አቦዬ የመስግነካ ኣለሁ ስምካ ብሩኽ ይኹን ተባረኽ ተባረኽ እግዚአብሔር አምላኽ ይባርኽኩም እግዚአብሔር አምላኽ ይባርኽኩም እግዚአብሔር አምላኽ ይባርኽኩም እግዚአብሔር አምላኽ ዝተፈቀርኩም ስለድኾንኩም ባህ ይበልኩም ጎይታና ኢየሱስ ክርስቶስ ጸጋን ሰላምን ስለዝሃበኩም ባህ ይበልኩም መንፈስ ቅዱስ አውሽጥኩም ኮይኑ ስለኹም ይጽልይ ስለደሎ ስለኹም ይበራትዕ ስለደሎ ኣብ ዝገጥመኩም ዘበለ ሁሉ የጸናናዓኩም ስለደሎ ኣብ ክፉ ከይትኸዱ ድማ እግዚአብሔር አምላኽ በመንፈሱ ድማ ይሕልወኩም ስለደሎ ብሩኻት ይኹም ወተባረኹ ስለኹም ይመስግኑ ኣለኹ በጌታ በኢየሱስ ክርስቶስ ስም ተባረኹ አሜን ወዲና አይና